ሰብ ቆርበቱ ከጸብቐሉ ዝኽእል ሰለስተ ኣገባባት ኣሎ። ኩሉ ሰብ ዝሓቶን ዘገድሶን ሕቶ እዩ። ተራኸብና ዶ፣ ተራኸብና ዶ፣ ተራኸብና ዶ? ከመይ ውዒልኩም? ኦላ። ቋንቋና ኣለና፣ ዘዘረባና ኣለና። ኣይፋሉን፣ ኣነ እዚ ትግርኛ እዚ ቋንቋ ኣይኮነን፣ ካልእ ቋንቋ ክልቃሕ ደሊ እየ፣ ካልእ ሰብ እየ ኣነ፣ ኣነ ኣይኮንኩን ክብል ዝደለየ ናቱ መሰል እዩ። ማን ትግርኛኺ፣ ትግርኛኺ፣ ትግርኛኺ ትብሉ ዝነበርኩም፣ ሕጂ እዚ ገይረዮ ከዓ ድገደደ መፍተትኩም ረኺብኩም። እቲ ዘገርም ነገር ግን፣ እቲ ዘገርም ነገር ካብ ኩሉ፣ እቶም ትግርኛ ዝዛረቡ ነቲ ትግርኛ ኣይንደልዮን ኢና ምባሎም። እቶም ትግርኛ ዝዛረቡ፣ ንሕና ትግርኛ ኣይንዛረብ ኣይንደልን ኢና፣ ትግርኛ ኣይኮንናን ንሕና። እንታይ ኢና እሞ ክንገብር ንሕና? እንኳዕ ደሓን መጻእክና ብለዛይ እስከ በልኒ። ግሪን ምስ ኮነ። Akkam jirtu? ክቡራት ተኸታተልተይ፣ ከመይ ቀኒኹም? ቆርበት ገጽና ይኹን ወላ ቆርበት ሰብነትና ብምንታይ ክነጸብቖን ክነጥዕዮን ንኽእል? እዚ ሕጂ ኩሉ ሰብ ዝሓቶን ዘገድሶን ሕቶ እዩ። ምኽንያቱ ቆርበት መለክዒ ጽባቐ ጥራይ ኣይኮነን፣ ሓደ ረቋሒ ናይ ጥዕና እውን እዩ። ምኽንያቱ ቆርበት ልክዕ ከም በዓል ልቢ፣ ከም በዓል ሳንቡእ ሲ ህዋስ እዩ። ህዋስ ጥራይ ዘይኮነ ከዓ እቲ ዝዓበየ ህዋስ ናይ ኣካላትና መን እንተኢልና ቆርበት እዩ። ቆርበት ብምንታይ ይጽብቕ እንተኢልና፣ ሰብ ቆርበቱ ከጸብቐሉ ዝኽእል ሰለስተ ኣገባባት ኣሎ። ሓደ ብመግቢ ማለት እዩ። ካልኣይ ብመተካእታ ቫይታሚናት፣ ሳልሳይ ከዓ ብመመላኻኽዒ ሜክኣፓት፣ መለስለሲ፣ ሎሽናት፣ ገለ ኩሉ ክፍተን ይከኣል። ሕጂ ሎሚ ነቶም ቀዳሞት ክልተ ቆርበት ዘጸብቑ መግብን እቲ መተካእታ፣ ብፍላይ እዚ ሓድሽ መጺኡ ዘሎ እቲ ኮላጅን ሳፕሊመንት ዝበሃልን ሰብ ርኡይ ለውጢ ኣምጺኡልና ገለ ስለ ዝብሉ፣ ነዘን ክልተ ክርእዮም እየ። ክሳብ መወዳእታ ክትከታተሉኒ ከዓ ብኽብሪ ዕድመኩም። ቀዳመይቲ ሕጂ ኩላትና ክንፈልጣ ዝደሊ ነገር ቆርበትና ብኮላጅን ዝበሃል ፕሮቲን ዝተሰርሐ ምዃኑ እዩ። ሕጂ እዛ ኮላጅን ትብል ቃል ኩላትና ክንፈልጣ ኣለና ናይ ግድን። ምኽንያቱ ብዙሓት ብዙሓት ኣብ ዕዳጋ ንቆርበት ኢሎም ዝሽየጡ ነገራት ብኮላጅን ዝብል ነገር ዝኾነስ ኣለዎም። ንኮላጅን የብዝሕ እዚ ፕሮዳክት ወይ ንኮላጅን የትርር እዩ እናተባሃለ ኣድቨርታይዝመንት እታ ቀንዲ እታ ኮላጅን ትበሃል ቃል ይጥቀሙላ እዮም። ሕጂ ቆርበት ብኮላጅን ዝተሰርሐ እዩ ኢልና። ሕጂ ኮላጅን ሓደ ካብቶም ዝበዝሑ ኣብ ኣካላትና ዘለዉ ፕሮቲን እዩ። ኣብ ቆርበት ኣሎ፣ ኣብ ጽፍሪ፣ ኣብ ጸጉሪ፣ ኣብ ውሽጣዊ ህዋሳት ከም በዓል ሰራውር ደም፣ ከም በዓል ልቢ፣ ጭዋዳታት፣ ኩሎም ኣዝዩ ብዙሕ ኮላጅን ኣለዎም። ሕጂ ኮላጅን ተጥዕዩ ዳርጋ ኩሉ ክፋላት ኣካላትናስ ጥዕዩ ኣሎ ማለት እዩ። ሕጂ ምስ ዕድመ ኣብ ኣካላትና ዝፈሪ ኮላጅን እናወሓደ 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 እዩ ዝኸይድ። ብፍላይ ካብ መወዳእታ 20ታት ጀሚርካ ክሳብ መጀመርታ 30ታት ኣካላትና ኮላጅን ናይ ምፍራይ ዓቕሙ ኣዝዩ ኣዝዩ እዩ ዝጎድል። ሽዑ ቆርበት ናይ ስብነትና ናይ ምርቃቕ ምልክት የርኢ፣ እናረቐቐ እናረቐቐ ኸይድ፣ ጽፍሪ ቀልጢፉ ተሰባራይ ክኸውን ይኽእል፣ ጸጉሪ እናተወደአ ይመጽእ። እዚ ኩሉስ ምስ ዕድመ ዝመጽእ ምልክታት፣ ወላ ከም ናይ ምጭምዳድ ናይ ገጽ ገለ ኩሉ ኮላጅን ይውሕድ ስለ ዘሎ እዩ። ሕጂ ብመግቢ ንጀምር። ኣዝዩ ብዙሕ ኮላጅን ክህልዎ ዝኽእል እንታይ እዩ? ፍሉጥ እዩ፣ መረቕ እዩ። መረቕ ኣብ ገዛና ሰሪሕና ሕጂ ኣብ መግቢ ድዩ ወይስ ኣብ ቀመማት ድዩ እንዳሓዋወስና ኣብ ፍሪጅ ከኣኒ ኣእቲና ንቐጻሊ ክንጥቀመሉ ንኽእል። ብዘይካ ካብ ዓጻጽምቲ ናይ እንስሳት ዝርከብ መረቕ ከኣኒ፣ ልዑል ዓቐን ፕሮቲን ዘለዎም ብቐሊሉ ክርከብ ዝኽእል መግቢ ከኣኒ እንቋቑሖ እዩ። ብፍላይ እቲ ጻዕዳ ክፋል ናይ እንቋቑሖ ዳርጋ ምልእታሲ ፕሮቲን እያ። እቲ ብጫ ክፋል ሕጂ ዝኾነ ምኽንያት ክትበልዕዎ ተዘይክኢልኩም፣ ብዙሕ ሰብ ኮለስትሮል ግለ ስለ ዘለዎ፣ ዋላ ጻዕዳ እናወሰድኩም ጽቡቕ ዓይነት ፕሮቲን ክንረክብ ንኽእል ኢና። ካልእ ምንጪ ፕሮቲን ከኣኒ ስጋ፣ በዓል ብርስን ከኣኒ ጥረታት፣ እዚኦም ኩሎም ሕጂ በቲ ዘለዎም ፕሮቲን ንኮላጀን ብቐሊሉ ክስራሕ የኽእሉ እዮም። ዓሳ እውን ኣዝዩ ብሉጽ ምንጪ ናይ ፕሮቲን እዩ፣ ንቆርበት እውን ዘሐድስ እዩ። ካብ ኣሕምልትን ፍሩታታትን ከዓ ንቆርበት ዝጠቕሙ ኣለዉ። ብዙሕ ሰብ ከዓ ፈልጦ እዩ፣ ኮሚደረ እዩ። ሕጂ ኮሚደረ ንመልክዕ ጥራይ ኣይኮነን ቀይሑ። ኮሚደረ ብብዝሒ እዚ ንቆርበት ዝጠቅም ላይኮፒን ዝበሃል ዝበልክዎ ኣገዳሲ ቀመም ኣለዎ። ክንበልዖ ከለና ከዓኒ ቆርበቱ ዘይምቕላጥ ናይቲ ኮሚደረ ማለት እዩ። ምኽንያቱ ቀንዲ ትሕዝትኡ ኣብኡ ስለ ዘሎ። ተኸሽኑ ድዩ ወላ ከይበሰለ ድዩ ኣዝዩ ኣዝዩ ብሉጽ መግቢ ንቆርበት እዩ። ኮሚደረ ካብቶም ቀዳሞት ንቆርበት ዝጠቕሙ ኣሕምልቲ መግብታትን ኢለ ሰሪዐ ኣለኹ ማለት እዩ። ኣብዚ ክውዳእ፣ ኣብ ዝመጽእ ብኻልእ ክሳብ ንራኸብ ከኣ ነብዚ ዘለኹሞ ሰላምን ቅሳነትን ሙሉእ ጥዕና ንምነየልኩም። ደሓን ቀንዩ።